ዳግማይ ሰላምታና ተቀበሉ ክብራት ሰማዕትና ካብ ዝቀፂሉ ብዓወት ኣረጋይ ዝዳሎ ኣፍሪቃ ኣብ ሶም ሙዚክ ቀርበልኩም ሰናይ ምክትታል ኩናት ኢትዮጵያ ካብ ቁፅፅር ወፃኢ ይኸይድ በርባዕተ ሕዳር 2020 ዝጀመረ ኩናት ትግራይ ኢትዮጵያ ካልኣይ ዓመቱ ክሕዛብ ዝቀራረበሉ ዘሎ እዋን እቲ ኩናት ካብ ዝጅምር ካብ ዝኾነ እዋን ንላዕሊ ኣብ ዝኸፍአ ደማዊ ደረጃ በፂሕሎ ኣብ ዝተፈላለየ ክፋል ዓለም ዝተፈላለየ ዓይነታት ግጭታትን ኩናትን ክህሉ ይኽእል እዩ ሰራዊት ፌደራል ሰራዊት ኤርትራን ምልሻ ኣምሓራን ከምኡውን ሓይልታት ትግራይ ብድምር ኣስታት 1 ሚልዮን ወተሃደራት የሳትፋሎ ዝብል ግምት ተዋሂቦ ዘሎ ኩናት ትግራይ ግን ኣብ ዓለም እቲ ዝኸፍአ ኩናት ኮይኑሎ ዝተፈላለዩ ላዕለዎት መራሕቲ ዓለም ለኻውያን ውድባትን መንግስታትን ኩናት ትግራይ ብህፁፅ ደው ክብል ኤርትራ ካብ ትግራይ ክትወፅእ መስርሕ ሰላም ድማ ብህፁፅ ክጅምር ይጽውዑ ኣለዉ ከተማታት ትግራይ ብጽዑቕ ደብዳብ ድሮናትን ከቢድ ብረትን ኣብ ዝህረማሉ ዘለዋ እዋን ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተረስ ኣብ ኢትዮጵያ ዘሎ ኩነታት ካብ ቁፅፅር ወፃኢ ይኸውን ኣሎ ኣብ ሰብ ንብረትን ዝወርድ ዘሎ ዕንወት መጠኑ ሓሊፍዎ ክብል ገሊጹ አንቶኒዮ ጉተረስ ኣብ ኢትዮጵያ ክልል ትግራይ ዝካየድ ዘሎ ኩናት ብህፁፅ ደው ክብልን ሰራዊት ኤርትራ ብቕፅበት ካብ መሬት ትግራይ ክወፅን ብምጽዋዕ ማሕበራዊ ምትእስሳር ብምብታኹ ከም ዘሕዘኖ ገሊጹ ንሱ ኩናት ትግራይ ሰላማውያን ሰባት ዋጋ ካብ ምኽፋል ሓሊፉ ብወተሃደራዊ ሓይሊ ክፍታሕ ከም ዘይክእል ብምግላጽ ኩነታት ኢትዮጵያ ዘሰንብድ ደረጃ ከም ዝበጽሐ ሓቢሩ ኣቦ ወንበር ሕብረት ኣፍሪቃ ሙሳ ፋኪ መሐመድ ብወገኑ ኣብ ትግራይ ዝካየድ ዘሎ ኩናት ብህፁፅ ደው ክብል ሰብኣዊ ኣገልግሎት ናብ ንቡር ክምለስ ጸዊዑ ኣብ ከተማ ኣዲስ ኣበባ ዝመደበሩ ሕብረት ኣፍሪቃ ኣብ ኢትዮጵያ ዝካየድ ዘሎ ኩናት ብዕቱብ ሒዙ ኣብ ሓፂር ግዜ ክፈትሖ ተበግሶ ዘይምውሳዱ ብሓያሎ ተነቒፉ እዩ ካብኡ ሓሊፉ እውን ሙሳ ፋኪ መሐመድ ኢትዮጵያ ንልኡላውነት ስግኣት ንዝኾኑ ክትኣልዮም መሰል ኣለዋ ኢሉ ብምንባሩ ብፍላይ ካብ መሪሕነት ምምሕዳር ክልል ትግራይ ተኣማንነት ስኢኑ እዩ ነዚ ኣመልኪቱ ኣፈኛ ህወሓት ጌታቸው ረዳ ምስ ቴሌቭዥን ኣልጀዚራ ኣብ ዝገበሮ ቃለ መሕትት ሕብረት ኣፍሪቃ ኣብ ዝበስሐ ክፋል ናይ ኩናትን ዕንወትን ትግራይ ስቕታ ምምራፁን ኣብ ህዝቢ ዝወረደ በደል ብዘይምቅልሑን ሓደ ካብ ዘተሓሳስብ ጉዳይ ምዃኑ ገሊጹ ኩናት ሰሜን ኢትዮጵያ ንምህዳእ ዝተፈላለዩ ተስፋ ዝህቡ ውዕላት ሰላም ተበራቢሮም እኳ እንተነበሩ ብዘይፍረ ተሪፎም ቂሞም እዮም ኣብ ዝሓለፈ ቅንያት እውን ፌደራላዊ መንግስቲ ኢትዮጵያን ምምሕዳር ክልል ትግራይን ኣብ ደቡብ ኣፍሪቃ ክካየድ ንዝተባህለ ዝርርብ ብቕፅበት ብምቕባሎም ሓድሽ ተስፋ ተነቢሩ እኳ እንተነበረ እዚ እውን ቂሙን ኣምሳያኡ ኩናት በርቲዑ ይርከብ ኩናት ሰሜን ኢትዮጵያ ብኩሉ መለክዒታቱ ኣዕናዊ ኮይኑ እናሃለወ ወተሃደራት ኩለን ዝሳተፋ ሃገራት እናሃለቑ ኣብ ልዕሊ ህዝቢ ጉድኣት እናወረደ ቁጠባን ዕቤትን እናዓነወ ስለምንታይ ዝኩናት ብዝርርብ ክዓርፍ ዘይከኣለ ዝብል ሕቶ ኣብ ሓሳባት ብዙሓት ሰባት ክመጽእ ይኽእል እዩ ኣብ ኩናት ትግራይ ዝሳተፉ ዘለዉ ብምልኦም ወገናት ማለት ብፍላይ መሪሕነታት ኣምሓራ ተጋሩን ኤርትራውያንን ሕድገት ዘይፈልጡ ብሰላም ብሓባር ተኸኣኢሎም ክነብሩ ዘይክእሉ ኣብ ማዕረ ሽርክነት ዘይነብሩ ናይ ካልእ ሓሳብ ዘይቅበሉ ኣካላት ምዃኖም ኣብ ዩኒቨርሲቲ ቴኒሲ ሕቡራት መንግስታት ኣሜሪካ ተመራማሪ ሶሽዮሎጂ ፕሮፌሰር ኣሳፋ ጁላታ ይገለጽ ኣብ ብሄራትን ቀቢላታትን ዞባ ቀርና ኣፍሪቃ ጥልቕ ዝበለ መጽናዕቲ ዝገበረ ፕሮፌሰር ኣሳፋ ጁላታ ኣብ ኩናት ትግራይ ዝሳተፉ ዘለዉ ወገናት ሓደ ወገን ፈጺሙ ክሳብ ዝዕወት ኩናት ናይ ምክያድ ፖለቲካዊ ባህሊ ከም ዘለዎም ሓደ ተዓዊቱ ድማ ጠቕሊሉ የዕብልል ዝዓይነቱ ልምዲ ከም ዝጸንሖም ይገለጽ በዚ ምኽንያት ሓደ ወገን ከይተሰዕረ ኣብ ኤርትራ ኢትዮጵያ ይኹን ትግራይ ሰላም ኣይክህሉን እዩ ዝብል እምነት ከም ዘሎ እዚ እምነት እዚዩ ድማ እቲ ኩናት ብሰላም ከይፍታሕ ሓደ ካብ ቀንዲ ዕንቅፋታት ከም ዝኾነ እቲ ተመራመሪ ይሕብር ህዝቢ ምስ ህዝቢ ጽልእ እኳ እንተዘይብሉ ፖለቲከኛታት ወይ ልሂቃን ወይ እውን ኣብ ስልጣን ዝድይቡ ክፋል ሕብረተሰብ ግን ሓደ ህዝቢ ኣብ ልዕሊ እቲ ካልእ ናይ ዓብላልነት ኣመራርሓ ክኽተሉ ጸኒሖም ብግብሪ እንተተራእዩ ኣብ ዞዋዚ ንሓደ ህዝቢ ወይ መሪሕነት ናይ ህዝቢ ጥፊእካ ተዓዊተ ኢልካ ብሰላም ክንበር ከም ዘይከኣል ተኸኣ ኢልካ ናይ ተኻልእ ድምፂ ሰሚዕካ ብማዕረ ሽርክነት ምንባር ክሳብ ዘይተለምደ ግጭት ክቕፅል ከም ዝኾነ ፕሮፌሰር ኣሳፋ ጁላታ ዝሓለፈ ተመክሮታት ታሪክ መርኣያ ከም ዘሎ ይገልጽ ኣብዚ 2 ዓመት ዘቑፀረ ኩናት እንተተራእዩ ጥራይ ሰራዊት ፌደራል ብሓገዝ ኤርትራ ከተማ መቐለ ትግራይ ሒዞም ሓይልታት ትግራይ ድማ ተገምጢሎም ከተማታቶም ኣምሊሶም ጥራይ ዘይኮነ ክሳብ ከባቢ ከተማ ኣዲስ ኣበባ በፂሖም ተመሊሶም ብሕጂ እውን ዝተታሕዘ ከተማ እንተተታሕዘ
ኩናት ትግራይ ብዝርብ ክሳብ ዘይተወድአ ብህልኽ ወይ ድማ ነተኻልኸ ጥፍኤ ብዝብል ቀጻልነት ኩናት ዘይተርፍዮ ኣብ ኢትዮጵያ ብፍላይ ድማ ኣብ መንጎ ኣምሓራን ተጋሩን ዘሎ ሓድነትን ማዕረማዕሪኡ ድማ ፍልልይ ነዊሕ ታሪክ ዘለዎ እዩ ካብ 1855 ክሳብ 1913 መጀመርታ ንጉስ ቴድሮስ ካብ ኣምሓራ ድሓር ዮሃንስ ራብዓይ ካብ ትግራይ ድሒሩ ድማ መነሊክ ካብ ኣምሓራ እዛ ናይ ሎሚ ኢትዮጵያ ሒዛቶ ዘላ ቅርጺ ክትሕዝ ዝሓገዙ እዮም በዚ ምኽንያት ሙቓም ዘመናዊት ኢትዮጵያ ናይ ክልቲኦም ወገናት እጃም ነይርዎም ካብ ናይ ንጉስ ምኒልክ ግዜ ንድሓር ግን ልሂቃን ትግራይ ዳርጋ ሙሉእ ብምሉእ ብኣምሓራ ክትካእ ብምጅማሩ እዩ ኣብ መንጎ ክልቲኦም ናይ ህልኽ መንፈስ ክሓድር ጀሚሩ ቀጺሉ ፖለቲካ ኢትዮጵያ ብብሄር ኣምሓራ ድሕሪ ምዕብላሉን ትግራይ ካብ ዝኾነ ተሳትፎ ፖለቲካን ምዕባልን ድሕሪ ምግላላ ኣብ 1975 ዝተመስረተ ዕጥቃዊ ቃልሲ ህዝባዊ ግንባር ሓርነት ትግራይ ኣብ ትግራይ ናይ ትግራዋይነት ስምዒት ዳግማይ ኣለዓዒሉ ህወሓትን ባዕሉ ብመንገዲ ኢህኣደግ ካብ 1991 ክሳብ 2018 ን27 ዓመታት ንኢትዮጵያ ኣብ ዘመሓደረሉ ብዓብላልነት ተጋሩ ብምንባሩ እቲ ዘጸንሐ ናይ ቀደም ምትላኽ ህልው ክኸውን ሓጊዙ ኣብዚ እቶም ብቁጽሪ ብዙሓት ዝኾኑ ብሄር ኦሮሞን ካልኦትን ካብቲ ሓፈሻዊ ስእሊ ኢትዮጵያ ተገሊሎም ብምንባሮም ቃልሶም ሓይሎም ኣብ ኢትዮጵያ ሳልሳይ ሓይሊ ክኾኑ ክኢሎም ኣብ ኢትዮጵያ ብሕጅብ ዝካየድ ዝርርብ ሰላም ይኹን ካልእ ቀጻልነት ትምህርቲ ኢትዮጵያ ክረጋገጽ እንተኾይኑ ብሰፊሑ ህዝቢ ኦሮሞ ዘሳተፈ ምስ ዘይከውን ኢትዮጵያ ኣብ ዓንኬል ግጭታት ክትመላለስ ምዃና ፕሮፌሰር ኣሳፋ ጁላታ የጠንቀቕ ሩስያ ካብ ወተሃደራዊ ዕልዋታት ብልሽዋት መራሕቲ ኣፍሪቃ ትኸስብ ሩስያ ብመንገዲ ኣብ ኣፍሪቃ ዘለው ሩስያውያን ዕሱባት ብኩባንያት ጸጥታ ዋግነር ግሩፕ ኣብ ኣፍሪቃ ዝካየድ ዘሎ ወተሃደራዊ ዕልዋታት መንግስቲ ትኸስብ ከም ዘላ ማዕከን ዜና ቫይስ ኣብ ዝገበረቶ ሰነዳዊ መርመራ ክትበጽሖ ኽኢላ ኩባንያ ዋግነር ናይ ብሕቲ ትካል ከም ዝኾነን ምስ መንግስቲ ዝኾነ ርክብ ከም ዘይብሉን ክገልጽ እኳ እንተፈተነ ብሓደ ካብ ቀረብትን ብጾትን ፕሬዚደንት ሩስያ ቭላድሚር ፑቲን ዝምራሕ ብምዃኑ እቲ ሓቂ ናይ ኣደባባይ ምስጢር እዩ ጉጅለ ወተሃደራዊ ዕሱብ ዋግነር ግሩፕ ሩስያ ምስ ዩክሬን ኣብ ትዋግኣሉ ዝነበረት እዋን ኣብ 2014 እዩ ኣብ ከተማ ሴንት ፔተርስበርግ ሩስያ ተመስሪቱ ኣብቲ እዋን ወተሃደራት ሩስያ ናብ ውሽጢ ዩክሬን እንተኣትዮም እቲ ሃገር ብዓለም ለኻዊ ሕጊ ክትክሰስ ስለ ትኽእል ኣብ ውሽጢ ኣትዮም ስርሒት ዝገብሩ ዋግነር ግሩፕ እዮም ነይሮም ዋግነር ግሩፕ ብሩስያ ዝምወልን ዝምእዘዝን ኮይኑ መስራቲኡ ምስ ፕሬዚደንት ቭላድሚር ፑቲን ናይ ቀረባ ርክብ ዘለዎ ይጉኒ ፕሪግዥን ዝተባሃለ ወተሃደር ዝነበረ ነጋዳይ ዝውነን ናይ ጸጥታ ኩባንያ ዝብል ስም ተሰሊሙ እኳ እንተሃለወ ኣባላቱ መብዛሕትኦም ወተሃደራት ነበር ወይ ወተሃደራዊ ታዕሊም ዝቐሰሙ ክሳብ ኣብ ዓውደ ኹናት ከም ዝሳተፉ ይግለጽ ዋግነር ግሩፕ ካብ ሩስያ ወጻኢ ንመጀመርታ ግዜ ኣብ ሶርያ ሰሪሑ ፕሬዚደንት ሶርያ ባሻር አልአሳድ ካብ ስልጣን ከይዕሎ ብዕቱብ ካብ ዝሰርሑ ሓደ ከም ዝኾኑ ይግለጽ እቲ ጉጅለ መጀመርታ ናብ ኣፍሪቃ ብመንገዲ ሱዳን ይኣትዩ ፕሬዚደንት ሱዳን ነበሩ ዑመር አልበሽር ኣብ 2017 ኣብ ሩስያ ኣብ ዝበጽሓሉ ሩስያ ንሃገሩ ሱዳን ካብቲ ጻብኦታት ሕቡራት መንግስታት ኣሜሪካ ክትከላኸለላ ሓቲቱ ነይሩ ኣብ 2019 ኣንጻር ዑመር አልበሽር ዝተላዕለ ናዕብን ቅልውላውን ሱዳን ኣብ ጥርዙ ኣብ ዝበጽሓሉ እዋን ዕጡቓት ዋግነር ግሩፕ ኣብ ከተማ ካርቱም ተራእዮም እንተኾነ ዋላ እኳ አልበሽር ካብ ስልጣን ከይዕሎ እንተጻዕሩ ክሰልጦም ኣይከኣለን ዋግነር ግሩፕ ካብ ምሕደር አልበሽር ናይ ስራሕ ኮንትራቶም ብመንገዲ ወርቂ ከም ዝተኸፍሉ ማዕከን ዜና ቫይስ ትገለጽ ኣብ ሱዳን ኣብ 2021 ወተሃደራዊ ዕልዋ ተኻይዱ ነይሩ ብጀነራላት ዝምራሕ መሪሕነት ቆንስል ድማ ቆይሙ እዚ ንሩስያ ጽቡቕ ኣጋጣሚ ነይሩ ሩስያ ምስ ወተሃደራዊ መሪሕነት ጥቡቕ ዝምድና ክትምስርትን ከላ ዕጡቓት ዋግነር ድማ ስርሖም ቀጺሉ ዋግነር ግሩፕ ናብ ሊብያ ብምእታው ብውድብ ሕቡራት ሃገራት ኣፍልጦ ንዝተዋህቦ ብጀነራል ከሊፋ ሓፍታር ክሕገዝ ጀሚሩ ዕሱባት ትጉጅለ ሰብ ኣልቦ ነፈርቲ ድሮን ኣብ ምዝዋር ብቅጭ ሕርሙ ኣብ ዝካየድ ስርሒታት ኣብ ምስታፍ ወተሃደራት ኣብ ምዕላምን ይጽመዱ ኣምሳያ ሩስያ ኣብ ሊብያ ናይ ነዳዲ ዕደና ውዕል ተዋሂቡ ኣሎ ኣብ ማእከላይ ሪፓብሊክ ኣፍሪቃ ፕሬዚደንት ፍራንስዋ ቦዚዘ ኣብ 2013 ብዕጡቓት ሓይልታት ካብ ስልጣኑ ድሕሪ ምዕላው እቲ ሃገር ብውግእ ሓድሕድ ክትሕመስ ጸኒሓ ሕጅብ ስልጣን ዘሎ ፕሬዚደንት ፋውስቲን ኣርቻንጀ ቴኦዶራ
ኣብ 2016 ብምርጫ እኳ ናብ ስልጣን ተደይበ ኣብቲ ሃገር ዝነጥፉን ስጋት ኮይኖም ዘለውን ዕጡቃት ሓይልታት ግን ክስዕሮም ኣይከኣለን። እቲ ፕሬዚደንት ሰራዊት ዓቃብ ሰላም ውድብ ሕብራት ሃገራትን ፈረንሳን እኳ ኣብ ጎኑ ተነበሩ ምስ ሩስያ ብምስማዕ ዋግነር ግሩፕ ናብ ሃገሩ ክኣቱ ተሰማሚዑ። ዕሱባት ዋግነር ግሩፕ መጀመርታ ወተሃደራዊ ስልጣን ከም ዝህቡካ ተነጊሩ ተነበረ ድሒሮም ግን ኣብ ጎኒ መንግስቲ ኮይኖም ኣንጻር ዕጡቃት ተዋጊኦም። ሩስያ ዋግነር ግሩፕ ናብ ማእከላይ ሪፓብሊክ ኣፍሪቃ ክኣቱ ድሕሪ ምስማዓ ከም ኣካል ትሰምዕ ኣብታ ኣፍሪቃዊት ሃገር ናይ ኣልማዝ ዕደና ፍቓድ ተዋሂብዋ። እቶም ዕሱባት ካብ ምውጋእ ሓሊፎም ብመሰረት ጸብጻብ ውድብ ሕብራት ሃገራት ኣብ ልዕሊ ሰላማውያን ሰባትን ዝተማረኹ ዕጡቃት ሓይልታትን ሰብኣዊ መሰላት ዝግህስ በደላት ፈጺሞም። ንሳቶም ዝፈጸምዎ በደል ዓመፅ ኣብ ልዕሊ ደቂ ኣንስትዮ ምስ ስርጣይ ዝምታን ቅትለትን ካልእን ከም ዘጠቓልል ኣብ 2020 ጥራይ ልዕሊ 500 ጥርዓናት በደል ከም ዝተመዝገበ ክፍለጥ ተኻኢሉ። ቀጺሎም ዋግነር ግሩፕ ኣብ ማሊ እውን ህላውነቶም ኣረጋጊጾም እዮም። ብግብረ ሽብራውያን ጉጅለታት ብተደጋጋሚ ናብ ሓደጋ ክትኣቱ ዝጸንሐት ማሊ ኣንጻር ግብረ ሽብራውያን ንምቅላስ ምስ ፈረንሳ ብምትሕብባር ክትሰርሕ ጸኒሓ። እንተኾነ ወተሃደራት ፈረንሳ ከምቲ ዝድለ ኣብ ሓፂር ግዜ ነቶም ግብረ ሽብራውያን ከኣሊዎም ኣይከኣሎን። ምስ ግዜ ማላውያን ይኹን ገለ ሰበስልጣን ህላዊ ፈረንሳ ኸጽልዎም ጀሚሩ። ብጋህዲ ድማ ፈረንሳ ካብ ሃገርና ትውፅኣልና ክብሉ ተቃውሞኦም ከስምዑ ጸኒሖም። መንግስቲ ማሊ ከም ካልኣይ ኣማራጺ ምስ ዋግነር ግሩፕ ብምስማዕ ዕሱባት ናብ ሃገሩ ክኣትዉ ብምፍቃዱ እቲ ጉጅለ ኣብቲ ሃገር ኣትዩ። ገለ ማላውያን ኣብ ዝገበርዎ ሰላማዊ ሰልፍታት ፈረንሳ ትውፅኣልና ሩስያ ትምፅኣልና ክብሉ እውን ተሰሚዖም። ፈረንሳ ምስ ዕልዋ ዘካየዱ ወተሃደራት ማሊ ናይ ፖሊሲ ዘይምስማዕ ስለ ዘጋጠማ ካብ ማሊ ክትወፅእ ድሕሪ ምውሳና ዋግነር ግሩፕ ነታ ሃገር ብሒቱ ይርከብ። ኣብ ማሊ ኣባላት ዋግነር ኣብ ምቕታል ምስርጣይን ምእሳርን ዜጋታት ትሳተፍ ከም ዘላ ብተወሳኺ ይግለጽ። ዋግነር ግሩፕ ኣብ ቡርኪና ፋሶ እውን ብተመሳሳሊ ክሰርሕ እንከሎ ኣብቲ ሃገር ኣብዚ ዓመት እዚኣ ጥራይ 2 ግዜ ወተሃደራዊ ዕልዋ መንግስቲ ዘካየዱ ወተሃደራውያን ሰበስልጣን እውን ክሰርሕ ጸኒሑን ኣሎን። ጉጅለ ወተሃደራዊ ዕሱብ ዋግነር ግሩፕ ኣብ ማዳጋስካርን ሞዛምቢክን እውን ኣብ ተመሳሳሊ ዕላማ ተዋፊሩ ዘሎ። እዚ ጉጅለ ኣብ ዘዝኣተወን ሃገራት ሩስያ ምስተን ሃገራት ናይ ዕደና ስምምዕ ተካይድ ብምዃና ኣዝዩ ዝተተሓሓዘ ስራሕ እዩ ዝግበር። ኣባላት ዋግነር ግሩፕ ትሚውን ናይ ሓሶት ዜና ኣብ ምዝርጋሕን ኣብ ምርጫታት ሃገራት ኢዶም ብምእታውን እውን ይፍለጡ እዮም። ሓያሎ ካብ ኣባላቶም ኣብ ፕሬዚደንታዊ ምርጫ ሕቡራት መንግስታት ኣሜሪካን ካልኦት ሃገራትን ምትእታው ከም ዝገበሩ ይኽሰሱ። ንሳቶም ኣብ ሓንቲ ሃገር ምስ ፖሊስታት ሩስያ ዝሰማዕ መራሒ ናብ ስልጣን ክዲብ ይሰርሑ። ኣብ ናይ ሳይበር መጥቃዕትታት ይሳተፉ። ኣብ ማዳጋስካር ኣብ ዝተኻየደ ምርጫውን ኢድ ከም ዝነበሮም ጥርጣረ ኣሎ። ዋግነር ግሩፕ ኣብ ዝኣተወለን ሃገራት ብቐጥታ ይኹን ብተዘዋዋሪ ንፖሊስታት ሩስያ ይሰርሕ። እቲ ጉጅለ ኣብ ዘለዎ ሩስያ ኣላ ማለት እዩ። ንኣብነት ሩስያ ኣብ ሊብያ ኢድ ከም ዘይብላ ትገለጽ። እንተኾነ ብተዘዋዋሪ መንገዲ ጉሉብቲ ሃገር ክፍጸም እትደልዮ ብመንገዲ ዋግነር ግሩፕ ተካይዶ። ኣባላት ዋግነር ግሩፕ 3 ዕጽፊ ስሩዓት ወተሃደራት ዝኽፈልዎ መሃያም ዝኽፈሉ። እዚ ወርሓዊ ክሳብ $16,000 ክበጽሕ ይኽእል። ኣብ ኩናት ወይ ስርሒት እንተሞይቶም ድማ ስድሮኦም $60,000 ክኽፈሉ ይሰማምዑ። በዚ ምኽንያት ቶም ኣባላት ዝወስድዎ ናይ ኩናትን ሞትን ሓደጋ ምስ ገንዘብ ዝተኣሳሰረ እዩ። ሩስያ ብምሉእ ሓይላ ናብ ኣፍሪቃ ትምለሳላ። እንተኾነ ምስ ሓደጉ እዩ። ምኽንያቱ ዕሱባት ወተሃደራት ገንዘብ ዝኸፈለ ኩሉ ክጥቀመሎም ስለ ዝኽእል ዲሞክራሲ ክዕምፅፁ ዝደልዩ መራሕቲ እውን ከስርሕዎም ይኽእሉ እዮም። ዋግነር ግሩፕ ኣብ ሪፓብሊክ ማእከላይ ኣፍሪቃ ብዘውረዶ ሰብኣዊ በደል ሕብረት ኤውሮጳ ናይ ርእሰ ማል ምድስካል ማዕቀፍ ክገብረሉ እንከሎ ኣባላት ትጉጅለ ኣብ 27 ሃገራት ኣባላት ሕብረት ኤውሮጳ ከይኣትዉ ኣጊድዩ። ዋግነር ግሩፕ ብሕታዊ ትካል ተባሂሉ ዝጽዋዕ ብምዃኑ ዝኾነ ይኹን ትጉጅለ ዝገብሮ በደልን ቅትለትን መንግስቲ ሩስያ ኣይሕተተሉን እዩ። እቲ ጉጅለ ኣብ ዝኣተወን ሃገራት ድማ እተን ሃገራት ናይ ዕደና ስምምዓት ውዕል ከካይዳ ይፍቀደለን። ሃገራት ዋግነር ግሩፕ ክኸፍልኦ ምስ ዘይክእላ ድማ ክፍሊት ብመልክዕ ማዕድን ክውሰድ ይከኣል ብምዃኑ ንሩስያ መኽሰቢኡ ዝፈጥረላ ዘሎ። በዚ መንገዲ ሩስያ መንግስቲ ብዝውነን ትካላትን ናይ ውልቅን ኣብ ዕደና ብምውፋር ነዳዲ፣ ጋዝ፣ ማንጋኔዝ፣ ቡክሲትን ካልእን ትዕድን።
ኣብ ሃገራት ጊኒ፣ አንጎላ፣ ሞዛምቢክ፣ ካሜሮን፣ ጋና፣ ናይጀርያ ድሮ ኮንትራት ወሲዳላ። ቅድሚ 1960 መብዛሕትአን ሃገራት ኣፍሪቃ ኣብ ትሕቲ መግዛእቲ ኤውሮጳውያን ሃገራት ብምንባረን ናይ ሽዑ ሶቪየት ሕብረት ናይ ሎም ሩስያ ምስ ሃገራት ኣፍሪቃ ዝምድና ክትገብር ብዙሕ ዕድል ኣይነበራን። ዝምድና ሶቪየት ሕብረትን ኣፍሪቃን ኣፍሪቃውያን ሃገራት ናጽነተን ክጎናጸፋ ምስ ጀመራዩ ዝጅምር። ድሕሪ 1960ታት ሃገራት ኣፍሪቃ ነጻ ክወጻ ምስ ጀመራ ሓያሎ ሓደስቲ መራሕተን ካብተን እምበራጦራውያን ምዃነን ዝገልጽዎን ዝነበሩ ሃገራት ኤውሮጳ ነጻ ምስ ወጹ ናይ ኣፍሪቃውነት ሃገራውነት ማርክሳውን ማሕበራውን ስምዒታት ከንጸባርቑን ጎስጓሳት ክገብሩን ጀሚሮም። ነዚ ስምዒታት ዝተገንዘበት እሞ ነቲ ስነ ሓሳብ ከተስፋሕፍሖ ትሕልን ዝነበረት ሶቪየት ሕብረት ኣብ 1960 ብስም ቀዳማይ ሚኒስተር ኮንጎ ነበር ፓርቲክ ሉሙምባ ኣብ ከተማ ሞስኮ ህዝባዊ ናይ ምሕዝነት ዩኒቨርሲቲ ከፊታ። ኣብቲ ዩኒቨርሲቲ ካብ ሳልሳይ ዓለም ዝመጹ ተምሃሮ ላዕለዋይ ደረጃ ትምህርቲ ክትብ ድማ ጀሚራ። ነዚ ናይ ትምህርቲ ዕድል ንኽጥቀሙ ሓያሎ ኣፍሪቃውያን ናብቲ ሃገር ብምኻድ ተማሂሮምን ተጸልዮምን። ብወቢላ ድማ ሶቪየት ሕብረት ምስ ሃገራት ኣፍሪቃ ዝምድና ጀሚራ። ኣብቲ እዋን ሓያሎ መራሕቲ ኣፍሪቃ ናብ ገዛእቶም ዝነበራ ሃገራት ኤውሮጳ ክርሕቁ ይደልዩ ብምንባሮም ሶቪየት ሕብረት ቀልጢፋ ተቐባልነት ረኺባ። እዚ ከምዚ ኢሉ እናቐጸለ ምስ ሕቡራት መንግስታት ኣሜሪካ ኣብ ዝውሕል ኩናት ዝነበረት ሶቪየት ሕብረት ኣብ 1991 ተበቲና ናብ 15 ሃገራት ተመቓቒላ። እታ ዝዓበየትን ዳርጋ ንኹሉ ጠርኒፋ ዝነበረትን ሩስያ ብብዙሕ መለክዒታት ሓይላን ጽልዋኣን ተዳኺሙ። ሩስያ ድሕሪ 1991 ምስ ሃገራት ኣፍሪቃ ዝነበራ ርክብ ኣዝዩ ተዳኺሙ ድሕሪ ምጽናሕ ኣብ ዝሓለፈ ቀረባ ዓመታት ዳግማይ ክበራበር ይርአ ኣሎ። ፕሬዚደንት ሩስያ ቭላድሚር ዝምድና ንምትራር ኣብ ዝሃቦ መግለጺ ኣፍሪቃ ኣብ ፖሊሲ ወጻኢ ጉዳያት ሃገሩ ቀዳምነት ክወሃባ ምዃኑ፣ ሩስያ ምስ ኣፍሪቃ ብፖለቲካውን ዲፕሎማስያውን ምክልኻልን ጸጥታን፣ ቁጠባ፣ ምቁጽጻር ሕማማት፣ ትምህርቲ፣ ሰብኣዊ ሓገዝን ካልእን ኣብ ንሓድሕደን ምትሕጋዝ ክገብራን ክለዋወጣን ከም ዝኾና ገሊጹ ነይሩ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ናብ ሓያሎ ሃገራት ኣፍሪቃ ዑደት ብምግባር ዝምድና ኣብ ምድልዳል ክሸባሸብ ጸኒሑ። ሩስያ ሻቡ ካብ ዲፕሎማስያዊ ዝምድና ሓሊፋ ምስ ሃገራት ኣፍሪቃ ዝተፈላለየ ንጥፈታት ክትሰላስል ተረእያ። ኣብ ሱዳን ወተሃደራዊ መደበር ሓይሊ ባሕሪ ክትከፍት፣ ምስ ዩጋንዳ፣ ዲሞክራስያዊ ሪፓብሊክ ኮንጎ፣ ማእከላዊ ሪፓብሊክ ኣፍሪቃን ካሜሩንን ወተሃደራዊ ስምምዓት ክትገብርን ከላ ምስ ሓያሎ ካልኦት ድማ ዲፕሎማስያዊ ዝምድናኣ ኣብ ምምሕያሽን ወፍሪ ኣብ ምግባርን ትርከብ። ሩስያ ኣብ ሓፂር ግዜ ናብ ኣፍሪቃ ብምቁማት እተሰላስሎ ዘላ ካልእ ወተሃደራዊ ዝምድናዮ። ሩስያ ኣብ ዕድጊ ጽዋር ኣዝያን ኣፍሪቃ ኣገዳሲት ሃገር እያ። ምክንያቱ ካብ 2014 ክሳብ 2019 16 ሚእታዊት ፍርያት ኣጽዋር ሩስያ ብሃገራት ኣፍሪቃ ይተዓዲጉ። አንጎላ፣ ናይጀርያ፣ ሱዳን፣ ማሊ፣ ቡርኪና ፋሶን ኢኳቶሪያል ጊኒን ነፈርቲ ኩናትን ሄሊኮፕተራትን ዘጠቓለለ ናይ መሸጣ ኣጽዋር ውዕል ጌረን። ጋምቢያ ውልቀ መላኽ ነበር ያሕያ ዘመቶ ገንዘብ ንዝበደሎም ዜጋታት ሓገዝ ክወሃብዮ። ውልቀ መላኺ መራሒ ጋምቢያ ነበር ያሕያ ጃሜ ምስ ብጾቱ ኣብ 1994 ኣብ ጋምቢያ ወተሃደራዊ ዕልዋ ብምክያድ ክሳብ 1997 ሓላፊ ወተሃደራዊ ቆንስል ኮይኑ መሪሑ። ኣብ 1996 ኣብ ዝተኻየደ ፕሬዚደንታዊ ምርጫ ድማ ብ56 ሚእታዊት ስዒሩ ፕሬዚደንት ኮይኑ ቀፂሉ ኣብ ዝተኻየደ 45 ዓመት ምርጫታት ተወዳዲሩ ተዓዊቱ ብዝብል ብድምር ን22 ዓመት መራሒ ኮይኑ ያሕያ ጃመ ስልጣን ምስ ጨበጠ መጀመርታ ዝገበሮ ብሕታውያን ጋዜጣታትን ሬድዮታትን ካልእ ናይ ሜድያ መተሓላለፍን ብምዕጻው ጋዜጠኛታት ኣሲሩ ሓሳብካ ብነጻ ምግላጽ ከልኪሉ። ናይ መንግስቲ ሜድያ ድማ ናብ ናይ ናቱ ፕሮፓጋንዳታት መቃልሒ መሳርሒ ቀይርዎን። ቀፂሉ ንተቐናቐንቲ ፖለቲከኛታት ንገለ ኣሲሩ ንገለ ድማ ተጨውዮም ከም ዝቕተሉን ከም ዝሓቁን ክገብርን ከሎ ኣብ ዘካይዶ ዝነበረ ምርጫታት ዳርጋ ንበይንዩ ዝወዳደር ነይሩ። ያሕያ ጃመ ኣብ ስልጣኑ ዝጸንሓሉ ሓያሎ ደቂ ኣንስትዮ ክዕመፃን ከለዋ 10 ታማይ ዜጋታት ድማ መሰረታዊ ሰብኣዊ መሰላት ተገፊፉ ተሰራጥዮምን ተሳቂዮምን ካብ ሃገሮም ወፂኦም ክስደዱ ተቐሲቦም። ኣብ 2016 ኣብ ዝተኻየደ ፕሬዚደንታዊ ምርጫ ያሕያ ጃመ ብናይ ሕጂ ፕሬዚደንት ኣዳማ ባሮው ተሳዒሩ
مجمرتا سعرتو كانت تأمنه دحيروغن كاب سلطانو مركاب سلزابي قطباو محبرسب معراب أفريقيا إيكواس ناب غامبيا سراويت كلأخ تجددو دحرزي يحيى جامع ناب إيكواتوريال جيني بمهدام أبتهاجر عقباتو هايبو ينبرالو حزب غامبيا أبتحتو الكاملاخي يحيى جامع بوزح وردي بزحلفن استسرات اين بمنبارو بريزيدنت آدم بارو كموشن عرق المقرام بمسرات أبتهاجر تجيرو استبهال بدل مقبار كبرالو خفتن تانيحو منغست غامبيا بول كاملاخ نبر يحيى جامع قرأت وردوم زيغاتات كالي مقبدي ويمخحسي ون زرخبولو ميمثل نسو دما نبرتو الكاملاخ نبر بمقاد بمحراجن أتاويتاتو قبل عبادل زغطموم سبات وفر مكياد ويمحجازيو يحيى جامع زوننوز نبره أو حبرات منغستات أمريكا زلو قفيح فيلا 3 مليون دولار تشيطو أتاويتاتو بدل نزوردوم كعدل ببيت فردي دحر موسانو منغست تهاجر أوشت أهاجر كوينو أو تأزركب نبرتن غنزبن تول كاملاخي نزعمتهم كوهاب أحدش حساب أنكيلو بريزيدنت نبر يحيى جامع أب استفلالي بانكتات تزرقح زلو أستاذ 300 مليون دولار غنزب كم زلو كلت انكلو قبل عليقو زنك أساقسن زينك أساقسن بفلاي دما مقايت قحتالو إذا كاب هابت غامبيا بمزمات ستقري هابتي كبن كشيات انت تخايلو نزعمت أمن زبدلو من سبات انت تعدلو زيادة وتسيتاون ترقم زلون كخونيو ودي 29 عامة كلو وتهدراو علواز مرحة يحيى جامع نجزا رأسو شيخ بروفيسور الحاج مارشال زبلو شلماتات كشومان كلو حد اوان حمام إيدسن كالوت حماماتن كم زفوس تعر مقلاطو حيالو دقفتو حكمو أبيت صحفتو مسرعي حزونيروم نسو بتوسخي أملاخ انتفقيدلو نبيليون عامة مرحة خوينو خطس المخانو قليتو نيرو توسخي دايركتر مقصر حمامات أهجر أفريقيا أحمد أغويل أو علم لخو على تعنان مستاف زحلف قدام نبها جر جرمن كتما فرانكفورت أمريحو كيناوي أحمد أغويل أبتعلمنان تعنانان أبتحت زبل تيما بحاليوت منقس جرمنن ودبت عنا علمن زكاير زلو وعلى مستافيو بيستقبروا له عدمه نبها جر جرمن أمريحو انت خونه اتل علواي بعال مزي تسلم قربت زونن بمخانو طراي اما عرفو نفرتي كتما فرانكفورت سراحتنيات ميغريشن بزغبرولو حماقت تححزان عليتاونتن تقطعو كما عرفو نفرتي نهاجرو كينيا تمليسو نسو سراحتنيات ميغريشن تسلم بمخانو طراي اب جرمن كترفيخا إدكا ختبدي خامتي كان كالئن زبل زيد اللي حطوهات كم زبزحلون نساعتات دو كم زبلون حبيرو كاتسيلو اب تويتر بتصحفو ملأخت دما ناب هاجرو كينيا بسلام كم استملسن كم هاجركا زمسلو خمزيلن قليتو اتاب دايركتر مقصر حمامات أهجر أفريقيا أحمد أغويل استقبر بدل نام معكنا زينا دحر مزرقحو مزارب زعبا خوينو كغنن كلو معرفو نفرتي فرانكفورت يغري تحتيتلو منستروت أقودياتن منستر تعنان جرمنون أبلعلي تبع المزز استقبر أتحزا كم زقهاياق قلتان كلوا نتقوديا ملكتو مرمراخ كاد مخانو أفليتان زخبركم سمعتنا بعوض أرقاي سدالوه نايلومي أفريقيا أبسوم زي أبسفتي ملو زمت سمون بغال اتحستو كسام نرخب سنايكنا